ህይወተይ ናተይ ከም ዘይኮነት እዩ ዝስምዓኒ። ብናይ ሰብ ድፍኢት ዝገብሮም ነገራት ከኣ ፍጹም ዘሐጉስኒ ኣይኮኑን። ንዓይ ንኽጥዕመኒ ዘይኮነ ካልኦት ንኽሕጎሱ ኢለ ዝገብሮም ነገራት ክበዝሑ መዓት እዮም። ግን እንታይ ገደሰኒ ልበይ ዝበለኒ እናሰማዕኹ ዘይነብር ኢለ ክውስን ይብል እሞ እቲ ናይ ሰብ ጸቕጢ ከኣ ዝያዳ ይሕይለኒ። ኣሞይ መዓስ ሓዳር ክገብር ኣለኒ፣ ናበይ ሃገር ከይደ ክዘናጋዕ ኣለኒ፣ እንታይ ዓይነት ፖለቲካዊ መርገጺ ክህልወኒ ኣለዎ ካብ ትውስነለይ ሓያሎ ገይራ እያ። ንኹሉ ተጻዊረ ክኸይድ ጸኒሐ፣ ሕጂ ግን ኣይከኣልኩን። ስለዚ እታ ሓንቲ ከም ፍታሕ ዘቐመጥክዋ ካብ ጥቓ ኣሞይ ክርሕቕ ናብ ካልእ ስፍራ ክግዕዝ እሞ ባሕታዊ ኮይነ ምስ ነብሰይ እናተማኸርኩ ክነብር። ግን ካብ ጀርመን ናበይ ክኸይድ? ናብ ኣሜሪካ፣ እንግሊዝ ዋላ ካናዳ? እተን ናብ ሓንጎለይ ዝመጻለይ ሃገራት እዘን ሰለስተ እየን። ኣሜሪካን ካናዳን ርሑቓት እየን፣ ብቐሊሉ ክትኣትወን ዘይከኣል እዩ። ኣነ ክሳብ ሕጂ ናይ ጀርመን ዜጋ ኣይኮንኩን። ስለዚ ናብ ኣሜሪካ ወይ ናብ ካናዳ ክኸይድ እንተኾይነ ግድን ቪዛ ክሓትት ኣለኒ። ብቪዛ ኣትየ ኸኣ ዕቑባ ክሓትት ኣይክእልን። ስለዚ ካልእ ነዊሕ ሓደገኛ መገዲ ክጥቀም ኣለኒ ማለት እዩ። ብመገዲ ሜክሲኮ ብስግረ ዶብ ንምስጋር ኣቐዲመ ናብ ገለ ሃገራት ደቡብ ኣሜሪካ ኣትየ ጉዕዞ ብእግርን መኪናን ክተሓሓዞ ኣለኒ። ኣብ መንገዲ ክተርፍ ይኽእል እየ። ኣብ ቤት ማእሰርቲ እውን ክሕበስ ተኽእሎ ኣሎ። ግዳይ ኣሰጋገርቲ ደቂ ሰባት ኮይነ ዝተፈላለየ በደላት እውን ክበጽሓኒ ይኽእል እዩ። ኣብ ናይ ምድረ በዳን ባሕርን ጉዕዞይ ብዙሕ ዝረኣኹን ዝሓለፍኩን ስለ ዝኾንኩ ምረት ዘይሕጋዊ ስደት ክሳብ ክንደይ ከም ዝኾነ ኣጸቢቐ ዝርዳእ ሰብ እየ። ስለዚ ካብዚ ኣዝዩ ነዊሕን ሓደገኛን ጉዕዞ ናብታ ኣብ ጥቓይ ዘላ ኣውሮጳዊት ሃገር ናብ ዓዲ እንግሊዝ ክሰግር እየ ወሲነ። ንዝኾነ ሰብ ኣየማኸርኩን። ኣሞይ ስዋ ምጽማቕ እዩ ተሪፍዋ እምበር ድሮ ንመርዓይ ዝኸውን ዙርያ ጠሊባ እያ። ኩሉ ብሓንሳብ ውድእ ውድእ ኣቢላቶ ስለ ዝኾነት በቃ ንድሕሪት ክትምለስ ኣይትኽእልን እያ። ኣነ ግን ጨኪነ። ካብ ኣብ ጀርመን ኮይነ ነሞይ ኣብ ህይወተይ ጣልቃ ኣይትእተዊ ዝብላ እሞ ብኡ ኣቢልና ንቀርሓን ኣብ ርሑቕ ኮይነ ብማዕዶ ርክበይ እንተቐነስኩ ክሓይሽ እዩ። ኣብ ጀርመን 10 ዓመተይ ስራሕ እናሰራሕኩ ስሩዕ ህይወት ክመርሕ ድሕሪ ምጽናሐይ ሕጂ ከም እንደገና ስደት ሀ ኢለ ክጅምሮ ኣዝዩ ከቢድ እኳ እንተኾነ ዘድልየኒ ውሑድ ቅያር ክዳውንቲ ሒዘ ብባቡር ናብ ቤልጅዩም ነቐልኩ። ካብ ጀርመን ናብ ቤልጅዩም ርሑቕ ኣይኮነን። ብፍላይ ኣብ ምዕራባዊ ክፋል ጀርመን ንዝቕመጥ ሰብ ናብ ቤልጅዩም ንምኻድ ናይ ውሑድ ሰዓታት ናይ ባቡር ጉዕዞ እዩ። ቅድሚ ሕጂ ቤልጅዩም ትበሃል ሃገር ከመይ ከም ትመስል ርእየ ኣይፈልጥን። ሎሚ ግን ብድፍረት ይኸዳ ኣለኹ። ቁሩብ ንመስገሪ ክኾናኒ ኢለ ዘዋህለልክወን ገንዘብ ስለ ዝነበራኒ ኣብ ከተማ ብራስለስ ቤልጅዩም ኣቐዲመ ሆቴል ሒዘ እየ ጉዕዞይ ጀሚረዮ። ከም ዘይብጻሕ የለን ናብ ከተማ ብራስለስ ኣተኹ። ነታ ከተማ ኣይጸላእክዋን። እቶም ናብ እንግሊዝ ክሰግሩ ዝደለዩ ካብ መላእ ኣውሮጳ ዝመጹ ኤርትራውያን ኣብ ከባቢ መዕርፎ ባቡር ሰሜን ብራስለስ እዮም ዝርከቡ ዝብል ወረ ስለ ዝሰማዕኹ ካብቲ ዝነበርክዎ ደቡባዊ ክፋል እታ ከተማ ናብ ሰሜናዊ ክፋል ብምኻድ ኣብ ከባቢ እቲ መዕርፎ ባቡር ዘወንወን በልኩ። እቲ ከባቢ ንሓድሽ ሰብ ኣዝዩ ዘፍርሕ እዩ። ብኣልኮልን ብዝተፈላለዩ ዘደንዝዙ ዕጸ ፋርስን ዝተሰነፉ ሰባት ኣብ ጎደናታት ይረኣዩ። ብፍላይ ኣብ እዋን ጸላም እቲ ከባቢ ውሑስ ኣይመስልን። ኣመንዝራታት ዳርጋ ጥራይ ዝባነን ብመስኮት ተቐልቂለን ንዓማዊል ይጽበያን ነቶም ብኡ ዝሓልፉ ይደሃያን። ካልኦት ብብዝሒ ቋንቋ ዓረብ ዝዛረቡን ካብ ምዕራብ ኣፍሪቃ ዝመጹ ስደተኛታትን ከኣ ዕጸ ፋርስ ክሸጡ ኣብ ፈቐዶ ኣንጎሎታት ደው ኢሎም ይረኣዩ። ፖሊስ ሳሕቲ እንተዘይኮይኑ ነቲ ቦታ ኣይዛወርዎን እዮም። ከምዚ እዚ ቦታ ናትኩም ሕዛእቲ እዩ እሞ ከም ድላይኩም ኩኑ ኢሎም ዝሓደግዎ እዩ ዝመስል። ገበን ገበን ዝጨኑ ቦታ እዩ። ኣነ ሓድሽ ስለ ዝኾንኩ ቀባሕባሕ እየ ዝብል። ኣጋጣሚ ኣብቲ መዕርፎ ባቡር ምድሪ ክልተ ኤርትራውያን ዝመስሉ መንእሰያት ስለ ዝረኣኹ ኸኣ ብዛዕባ ዘምጻኒ ከዕልሎም ቅርብ በልክዎም። ኣይተጋገኹን። እቶም ካብ ገለ ብዝረኸብዎ ሰናቲም ተጠቒሞም መግቢ ገዚኦም ኣብ ደገ ዝበልዑ ዝነበሩ መንእሰያት ኤርትራውያን ኮይኖም ንሳቶም እውን ናብ እንግሊዝ ንምስጋር ዝመጹ እዮም ነይሮም። ህይወትና ከመይ ከም ዝመስል ካብ ብዕላል ወይ ብቓላት ብዓይንኻ ክትሪኦ ስለ ዘለካ ምሳና ንዓናይ ኢሎም ናብቲ ንግዚኡ ዝተዓቖቡሉ ቦታ ወሰዱኒ። ቁሉዕ መናፈሲ ቦታ እዩ። ቤልጅዩም ኣዝዩ ቆራሪ ቦታ እኳ እንተኾነ እቶም ኤርትራውያን ግን ኣብ ግዳም እዮም ዝድቅሱ። ገለ ወሃብቲ ረድኤት ወይ ገበርቲ ሰናይ እቶም ስደተኛታት መታን ከይቆሩ ውዑይ ሻህን ቡንን ሒዞም ይበጽሕዎም እዮም። ኣነ እተን ሒዘየን ዝመጻኹ ገንዘብ ስለ ዘይተወድኣ ገና ግዳም ሓደር ኣይኮንኩን። ድሓር ከም ዝሰማዕክዎ እቲ ቀንዲ ናብ እንግሊዝ ዘእቱ ዘይሕጋዊ መንገዲ ብወገን ሰሜን ፈረንሳ ዘሎ እምበር ብቤልጅየም ኣይኮነን። ስለዚ ዕድል እንተገይረ ናብ እንግሊዝ ንምእታው ወይ ኣብ ዓበይቲ መካይን ክሕባእ ኣለኒ ወይ ኣብ ኮንቴነር ክዕጾ ኣለኒ። ህይወተይ ትረፍ እንተኢልዋ ካብ ኮንቴነር ትንፋስ ከይሓጸራ ብደሓን ክትወጽእ እያ። ወይ ካብ ከቢድ ሓደጋ መኪና ንስክላ ብተኣምር ክተርፍ ኣለኒ። ፖሊስ ሒዙ እውን ክኣስረኒ ይኽእል እዩ። እቲ ካብ ፈረንሳ ናብ ዓባይ ብሪጣንያ ብንኣሽቱ ጀላቡ ዝካየድ ጉዕዞ ኣዝዩ ፈታንን ሓደገኛን እዩ። ክሳብ ሕጂ ንኣሽሓት ትንፋስ ስደተኛታት በሊዑ ዘሎ ግናይ መተሓላለፊ መስመር ምዃኑ ወግሐ ጸብሐ ኣብ ዜናታት ይከታተሎ እየ። እቲ ኣብኡ ዘሎ ማይ ባሕሪ ኣዝዩ ዝሑል እዩ። ኩነታት ኣየር እውን ቀልጢፉ እዩ ዝቀያየር። ኣመና ሓደገኛ እዩ። ካብ ቤልጅየም ናብ ዓባይ ብሪጣንያ ንምእታው እቲ ዕድል ጸቢብ እዩ። ዝገፍሐ ዕድል ካብ ፈረንሳ እዩ ስለ ዝሰማዕኩ ሓደ ለይቲ ከሰላስል ሓደርኩ። ናብ ፈረንሳ ብባሕሪ ዶ ክፍትን ዋላ ካብዚ ካብ ቤልጅየም ይሕሸኒ እናበልኩ ኸኣ ምስ ነብሰይ ተላዘብኩ። ከቢድ እዩ። ብዛዕባ ህይወተይ እየ ዝውስን ዘለኹ። ሓንሳብ ወሲነ ካብ ገዛይ ኣእጋረይ ስለ ዘለዓልኩ እምበር ናብዚ ኩሉ ፈተና ምእታው ኣየድልየንን እዩ ነይሩ። ብነፍሰይ ከኣ ሓደ ሓሳብ ኣንቂለ ከየዐወትክዎ ንድሕሪት ምምላስ ኣይፈቱን እየ። በቃ ከቢድ ፍርሒ ወረረኒ። ጉዕዘይ ግን ንቕድሚት ክኸውን ወሰንኩ። ቀልጢፉ ንኽሰልጠኒ እውን ናብ ፈረንሳ ክኸይድ ደለኹ። ሃገራት ኣውሮጳ ኩለን ንሓድሕደን ብመስመር ባቡር ዝተላገባ ንኣሽቱ ስለ ዝኾና ንመገሻ ምቹኣት እየን። ኣብ ሓንቲ ሃገር ቆሪስካ ኣብታ ሓንቲ ክትምሳሕ ትኽእል ኢኻ። ኣብ ጀርመን ብዝረኸብክዎ መንበሪ ወረቐት ናብ እንግሊዝ እየ ደኣ ክኣቱ ዘይክእል እምበር ናብ ካልኦት ሃገራት ኣውሮጳስ ብነጻነት ክንቀሳቐስ ይኽእል እየ። ኣብ ከምዚ ኣጋጣሚ ንሓደ ዝቐርቦ ሰብ ደዊለ ኩነታተይ የዕለልክዎ። ንሱ ምሳይ ዝመጸ ኤርትራዊ ደኣ ይኹን እምበር ኣብዚ እዋን ናይ ጀርመን ዜግነት ወኒኑ ብቕሳነት ዝነብር ሰብ እዩ። ናብ ኤምባሲ ኤርትራ ኸይዱ ተጣዒሱ መንነቱ ስለ ዘረጋገጸ ናይ ጀርመን ዜግነት ተዋሂብዎ እዩ። ኣነ ግን ከምኡ ንምግባር ዘኽእል ዓቕምን ሞራልን ኣይረኸብኩን። ኩነታተይ ምስ ኣዕለልክዎ ኸኣ ከይተሰከፈ ብድፍረት "ደንቆሮ ኢኻ" ክብል ብኣግርሞት ወቐሰኒ። 10 ዓመት ዝተቐመጥካሉ ሃገር እሞ ድማ ጽቡቕ ስራሕ ዘለካ ቋንቋ ጀርመን ትመልኽ ሰብ ክንስኻስ መሊስካ ህይወትካ ናብ ሓደጋ ኣውዲቕካ ናብ ዘይትፈልጦ ሃገር ክትከይድ ወሲንካ ኢሉ ዝሕዞን ዝጭብጦን ጠፍኦ። ኣበይ ዘላ እሞኻ እያ እዚኣ? ባዕልኺ ትፈልጢ ዘይትብላ? ንሰብ ክትብልሲ ህይወት ክትከፍል ናይ ነፍስኻ ዘይትገብር? ፍቕሪ ነፍስኻ ዘይህልወካ ስለምንታይ? ኢሉ ተቖጥዐ። ሓቁ እዩ። ኣነ እውን ጌጋይ ኣሚነ ጽን ኢለ ጥራሕ እየ ሰሚዐዮ እምበር ኣይተኻታዕኽዎን። እንታይ ከ ደኣ ክብል? ብዙሓት ሰባት ብሰንኪ ወረቐት ተገዲዶም ናይ ዓቕሊ ጽበት እዮም ከምዚ ኣነ ወሲነዮ ዘለኹ ውሳነ ዝውስኑ። ናተይ ግን ፍልይ ዝበለ እዩ። ኣብ ፈረንሳ ዝረኸብክዎም ስደተኛታት ዳርጋ ኩሎም ክበሃል ይከኣል ደቂ ተባዕትዮ እዮም። ካብቶም ናይ ቤልጅየም እዞም ናይ ፈረንሳ ይበዝሑ። ህይወት ተመሳሳሊ እዩ። ኣብ ፈረንሳ እውን ስደተኛታት ኣብ ግዳም እዮም ዝድቅሱ። ኣብ መንጎቶም ዝተፈላለዩ መንነት ዘለዎም ስደተኛታት ስምምዕ የለን። ካብ ኣፍጋኒስታን፣ ሶማል፣ ሶርያ፣ ኤርትራ ኮታስ ካብ ኩሉ ኩርናዓት ዝመጹ ሰባት ስለ ዝኾኑ ኣብ መንጎኦም ሓደ ሓደ እዋን ከቢድ ምግርጫዋት ኣሎ። ስለዚ ጥንቃቐ ዝሓትት ቦታ እዩ። ንዝመጸ ኩሉ ኣሜን ኢለ ክቕበል ውዱእ ስለ ዝገበርክዎ መዓንጣይ ሸጥ ኣቢለያ እየ። ኣሞይ ደሃየይ ንምግባር ኣብ ቴሌፎነይ እናደወለት ከይትርብሸኒ መታን ነታ ሲም ካርድ ካብ ጥቕሚ ወጻኢ ገይረያ እየ። ከይትሻቐል ምእንቲ ግን ነቲ ኣቐዲመ ዝነገርኩኹም ሰብ ከይዱ ክሕብራ ነጊረዮ እየ። ብሓሳበይ ግን ምስ ነገራ እንታይ ክትብል ከም እትኽእል እናገመትኩ ተከዝኩ። ካብ ማእከላይ ባሕሪ ወጺኤስ እንሆ ኸኣ ሕጂ ናብ ካልእ ባሕሪ ንምእታው ይዳሎ ኣለኹ። ንኣምላኽ ዝፈታተኖ ዘለኹ መሰለኒ። ጉዕዞ ባሕሪ ብዘይሕጋዊ መንገዲ ብንእሽተይ ጃልባ ሓደ ጥዑይ ኣእምሮ ዘለዎ ሰብ ኣብ ህይወቱ ሓንሳብ ንሱ ኸማን ተገዲዱ ክኣትዎ ዘለዎ ነገር እዩ። ኣነ ግን ካብ ማእከላይ ባሕሪ ወጺኤ ኣብ ክንዲ ተመስገን ኢለ ዝነብር እንደገና ናብ ከምኡ ዓይነት ህይወት ምምላሰይ ንኣምላኸይ ዝቖጣዕክዎ መሰለኒ። ግን ንሱ ንልቢ ዝምርምር ኣምላኽ ስለ ዝኾነ ብቒምታ ክቐጽዓኒ ኢለ ኣይኣምንን። እኳ ደኣ በንጻሩ ክሕግዘኒ እየ ናብኡ ጸሎተይ ኣዕሪገ። ምስ ሰባት ቀልጢፈ ዝቐርብ ሕዉስ ዓይነት ሰብ እኳ እንተዘይኮንኩ፣ ኣብ ፈረንሳ ግን ቀልጢፈ ምስ ገለ መሳድድተይ ተላለኹ። ካብዞም ሓሽከት ዝኾኑ ደቂ ተባዕትዮ በጻብዕ ዝቑጸራ ደቂ ኣንስትዮ እየን ምሳና ነይረን። ብዕድል ከኣ ምስ ሓንቲ ብድሕረይ ናብቲ ቃልዕ ቦታ ዝመጸት ኤርትራዊት ተላለኹ። ፍርሒ ስለ ዝነበራ ጥዑይ ትመስል ኢላ ባዕለይ ኣቐሪባትኒ። ካብ ደቀ ምሓረ ዝመጸት መንእሰይ እያ። ዕላላ ጥዑም እዩ። ኣብ ሆላንድ እያ ትነብር ነይራ። ሕቶ ዕቑባኣ ተቐባልነት ኣይረኸበን። በዚ ተስፋ ቆሪጻ እያ ኸኣ ናብ እንግሊዝ ክትፍትን ናብ ፈረንሳ መጽያ። ኩሉ ነናቱ ታሪኽ ኣለዎ። ነገር ጓል ኣንስተይቲ ነቲ ባሕሪ ኣመና እያ ፈሪሓቶ። በዚ ኮይኑ በቲ እታ ንብገሰላ መዓልቲ ኣኸለት። ናይ ቁርፂ ዕለት እያ። ህይወትና ኣብ ገምገም እያ። ሓንቲ ብጎማ ዝተነፍሐት ንእሽተይ ጃልባ ነታ ክብርቲ ህይወትና ወፊና ክንኣትዋ ግድን ኮነ። ንሳ ቅድም ከም ትስቀል ድሕሪ ምግባረይ ኣነ እውን ደድሕሪኣ ናብታ ንእሽተይ ጃልባ ተሰቒለ ኮፍ በልኩ። ጉዕዞ ተጀሚሩ። እቲ ኣብ እዋን ዙረት ኣብ ገምገም ባሕሪ ንፈልጦ ባሕሪ ካልእ እዩ። ንሱ ንመንፈስካ ዘሐድስ ምስሊ ኣለዎ። እዚ ግን ግናይ ጨና ዝተፍእ ጸሊም ሕብሪ ዘለዎ ባሕሪ እዩ። የጨንቐካ፣ የፍርሐካ። ሓምቢስካ ዘይትኽእል ክነስኻ ኣብ ከምዚ ዝበለ ሰፊሕ ባሕሪ ኣብ ንእሽተይ ናይ ጎማ ጃልባ ምስቃል ወይ ድፍረት ወይ ሕልፍ ዝበለ ዕሽነት ይሓትት። ንብረት የብልናን። ዝሓዝናያ ሓንቲ ምሳና ዝነበረት እታ ምናልባት ኣብ ሓጺር እዋን ክንስእና እንኽእል ትንፋስና ጥርሓ። እዛ ሰምሃር ዝስማ ዝተላለኽዋ ሰብ ዝነበራ ፍርሒ ምቁጽጻር ኣብይዋ ክትነብዕ ጀመረት። ኣነ ኸኣ ነገር ሰብኣይ ኮይኑኒ ፍርሐይ ሓቢኤ፣ "ኣጆኺ፣ እዚ እኮ ቀረባ እዩ። መዓልታዊ እንድዮም ሰባት በዚ ዝሰግሩ፣ ገለ ይንኸውንን ኢና" በልክዋ። ንሳ ግን እቲ ዘሕለፈቶ ናይ ሊብያ መስገደል ዝኽሪ ከም ዝገበረላ፣ ዘይወፅእ በሰላ እውን ከም ዘለዋ ገለጸትለይ። ምዕባይ ሓዋ ኣብ ማእከላይ ባሕሪ ስለ ዝተረፈ ኣብ ልዕሊ ባሕሪ ከቢድ ፍርሒ ኣለዋ። ሓወይ ኣብ ባሕሪ ጠፊኡ ከይኣክል ኣነ ኸኣ ሕጂ ኣብዚ እንተተሪፈስ ኣደይ እንታይ ክስምዓ እዩ ኢላ ከም ሓውሲ ሕቶ ኣቕረበትለይ። ኣነ ናይ ነፍሰይ ኣይግድሰንን እዩ፣ ዋላ እንተሞትኩ ኣይዓጅበንን እዩ። ኣደይ ግን እንደገና ክትጉሂ የብላን ኢላ ኸኣ መሊሳ ተነኽነኸት። ከምዚ እናበልና ኣነ ፍርሒ ሓቢኤ ንዓኣ እናኣበድኩ ንሳ ብሻቕሎት እናነበዐት ከይተፈለጠና ናብ ገምገም ዓባይ ብሪጣንያ ከም ዝቐረብና በቶም ምሳና ዝነበሩ ተሓበረና። ክንኣምን ኣይከኣልናን። ዓባይ ብሪጣንያ ብኽልተ ኣእጋርና ክንረግጻ ናይ ደቃይቕ ሕቶ እናኾነ መጸ። ደጊም ጀርመንን ሆላንድን ታሪኽ ኮይነን እየን። ስድራይ ኣብ እንግሊዝ ኣትየ ስራሕ ረኺበ ክሳብ ገንዘብ ዝሰደሎም ብኸመይ ንናብራ ክብድህዎ እዮም? እንድዒ። ኣብ ዓዲ ዘሎ ገንዘብ ይሓተካ፣ ከመይ ከም ትነብር ዘይፈልጦ ህይወትካ፣ ሕማቕ ይብለካ እንተዘይለኣኽካ፣ ሰነፍ ትመስሎ ስለ ዘይኮነልካ።